መጸዋዕታ ኣብ ኒውዮርክ ትሬስቴት ትርከቡ ኤርትራውያን ነቲ ኣብ ኤንዋይ 16 ሰልፊ ዲሞክራት ናይ ኣሜሪካ ወኪሉ ንኮንግረስ ዝወዳደር ዘሎን ንሕበነሉ ኤርትራዊ ኣሜሪካዊ ሓውና ዓንዶም ንምርካቡን ንምልላዩን ንዕለት 20 ጥቅምቲ 2019 ተወዲቡ ኣብ ዘሎ ናይ ፋንድራይዚን ኣጋጣሚ ንክትርከቡ ንዕድመኩም ኣለና። ዝግበረሉ ቦታ ኣወር ሌዲ ኦፍ ሎርድ ቸርች 463 ዌስት 142 ስትሪት ኒውዮርክ ኤንዋይ 10031 ካብ ሰዓት 1 ክሳብ ሰዓት 3 ድሕሪ ቀትሪ። ኣብቲ ኣጋጣሚ ናይ ምስሓ እንግዶት ክህሉ ምዃኑ ነዘኻኽረኩም። ብድሓን ምፁ። ፀዊዒት ንምርጫ ባይቶ ሚኒሶታ ማናቱ ከተማታት ሚኒፖሊስን ሳንታፖልን ምልዕዓል ኤርትራውያን ንፍትሒ ኣብ ሚኒሶታ ይኣክል ንፍርሕን ስቕታን ኣብ ትሕቲ ዝብል ቴማ ንዕለት 27 ጥቅምቲ 2019 ራብዓይ ኣኼባና ብምክያድ ዘተን ምርጫን ወከልቲ ባይቶ ሚኒሶታ ክነካይ ስለ ዝኾና ኩልኹም ጉዱሳት ኤርትራውያን ኣብቲ ዝካየድ ህዝባዊ ኣኼባ ክትርከቡ ብክብሪ ንፅዋዓኩም። ዝካየደሉ ዕለት ጥቅምቲ ዕለት 27 2019 ሰዓት 4 ድሕሪ ቀትሪ ቦታ ኣጉስበር ኮሌጅ ፎስ ቻፕል ቢልዲንግ 625221 ሪቨርሳይድ ኣቨኒው ሚኒፖሊስ ኤምኤን 55454። ብድሓን ምፁ። ኣዋሃህርቲ ምልዕዓል ኤርትራውያን ንፍትሒ ኣብ ሚኒሶታ።